ኦኬ፣ የቐንየልና ፈናና ከዲጃ ኣደም። እዛ ክንሰምዓ ዝጸናሕና ናይ 80ታት ናይ ህዝባዊ ግንባር ደርፊ ኣብ እዋን ገድሊ ዝተደርፈት እያ። ኩልኹም ብሰንኪ ባዕዳዊ ገዛኢ ካብ ዓድኹም ወፂኹም ዘለኹም ቀልጢፍኩም ዓድኹም ምእንቲ ክትምለሱ ኢደ ኢድካ ንበሃሃል፣ ደቂ ዓደይ ናፊቐኩም፣ ዓደይ ናፊቐኪ እናበለት እያ ክትደርፍ ጸኒሓ ማለት እዩ። እቲ ሽዑ ዝበሃል ዝነበረ ኩነታት፣ እቲ ሽዑ ዝነበረ ትምኒታት ድሕሪ ናጽነት እውን ስለ ዘይተተግበረ፣ ሕጂ እውን ኣብ ቦትኡ እዩ ዘሎ። እቲ ዝገርም፣ ኩሉ እቲ ኣብ ግዜ ገድሊ ዝተደርፈ ደርፍታት፣ ቀደም ኣንጻር ስርዓት ሃይለ ስላሰን ኣንጻር ደርግን ንጥቀመሉ እንተነይርና፣ ሕጂ እውን ነቲ ኣብ ዓድና ዘሎ ካብኡ ዝኸፍእ ስርዓት ግጥም እዩ ዝብሎ ማለት እዩ። ስለዚ ብዙሕ ግዜ ኣይነስተብህለሉን ኢና፣ ግን ተመሊስና ነቲ ደርፍታት ክንጥቀመሉ ኣገዳሲ ኮይኑ ዝስምዓኒ። ግን ሓደ ሓቂ እውን ኣሎ ኣብዚ። ህግደፍ ከኣ ነቲ ናይ ቀደም ናይ ግዜ ሰውራ ደርፍታት ናይ ኮፒራይት ዋንነት እንዳበለ ንኹሉ እዚ ናይ ደንበ ፍትሒ ሜድያታት ክዓጹን ብሎክ ክገብርን ብዙሕ እዩ ዝፈታተን ማለት እዩ። ከምኡ ተመክሮታት ብዙሕ የጋጥመና ነይሩ እዩ። ማለት ሓያል ዝኾነ ናይ ሕጊ ትካል እንተዝህልወና እሞ ኣብ ሓደ ጥርኑፋት ነይርና እንተንኸውን ግን በቲ ዘሎ ዓለማዊ ሕጊ ንዕኡ እውን በቶም ዘለውና ናይ ሕጊ ትካላት ጌርና ቻለንጅ ክንገብሮ ንኽእል ነይርና ማለት እዩ። ብዝኾነ ግን ሕጂ ተጠቒምናሉ ኣለና። ናይ ብሓቂ ቀደም ኣብ ግዜ ገድሊ ኣቃሊሳትና ሕጂ እውን መቃለሲትና ክትከውን ዝግብኣ ዜማ እያ እሞ thank you ከዲጃ ኣደም። ኣብ ዘለኽዮ ከዓኒ ሙሉእ ጥዕናን ቅሳነትን ይሃብኪ ክብላ ይደሊ ማለት እዩ። ብምቕጻል ኣብ ፌስቡክን ኣብ ውሽጢ ገዛ ትከታተሉ ዘለኹም ኣጋይሽ ከምኡ ድማ በጻሕቲ፣ እንቋዕ ብደሓን መጻእኩም። ብስም ስኒትና ኔትወርክ ዝለዓለ ሰላምታ ከቕርበልኩም ደስ ይብለኒ። ቅድሚ ናብቲ ካልእ መደብ ምጅማርና፣ ቅድሚ ትማሊ ዕለት 18 መስከረም ዝኽሪ ናይቶም ኣብ 2001 18 መስከረም ተሓይሮም ሃለዋቶም ዘይፍለጥ ኣርካናት ናይ ኤርትራ፣ ዓይኒ ናይ ኤርትራ ዝኾኑ ጋዜጠኛታትን ገዳይም ተቓለስትን ዝተሰወሩላ ዕለት ስለ ዝኾነት፣ ኣብ ዝተፈላለየ ሜድያታት ናይ ተቓለስቲ ኤርትራውያን በበይኑ ዓይነት መደባት ተዳልዩ ነይሩ። ብጣዕሚ ዝምስገን መደባት እዩ ተገይሩ። እቲ ስርዓት ኩሎም ነቶም ሓይሩ ሰዊርዎም ዘሎ ክርስዑ፣ ደሃዮም ከይስማዕ እዩ ዝደሊ። ብፍላይ እዚ ንእሽተይ ወለዶ ናይ ቀደም ዝኽርታት ስለ ዘይብሉ፣ ንልዕሊ 20 ዓመታት፣ ገለ እውን 30 ዓመታት ልዕሊኡ ዝተሓየሩ ክህልዉ ይኽእሉ እዮም። ተሰዊሮም ዘለዉ፣ እዚ ዘሎ መንእሰይ ወለዶ ስለ ዘይፈልጦም፣ ካብኣቶም ክኽወል እዩ ዝደሊ። ንሕና ግን ኩሉ ግዜ ብኸመይ ኢና ነቲ ስርዓት ንቃለሶ፣ ዝኽሪ ናታቶም ብምግባር ብቐጻሊ 365 መዓልታት ብቐጻሊ ክንዝክሮምን ከነቕርቦምን እዩ ዝግብኣና ማለት እዩ። እዚ ንሳቶም ዝኸፈሉልና መስዋእቲ ምእንታና፣ ምእንቲ ሓርነት ናይ ህዝብና ስለ ዝኾነ፣ ኩሉ ግዜ እቲ ዝኸፈልዎ መስዋእቲ ከነኽብሮን እቲ ናቶም ትምኒት ከኣ ክንትግብሮ መብጽዓ ክንኣቱን ከኣ ይግባእ ማለት እዩ። ሓደ ገባቲ ስርዓት ኩሉ ግዜ እንታይ ዝገብር? ነቲ ዓይኒ ናይቲ ሕብረተሰብ እዩ ዘንቁሮ ማለት እዩ። እቲ ዓይኒ ናይ ሕብረተሰብ እቶም ምሁራት እዮም፣ እቶም ጋዜጠኛታት እዮም፣ እቶም ለባማት እዮም፣ እቶም መራሕቲ ሃይማኖት እዮም፣ እቶም ዓበይቲ ዓዲ እዮም። ንኹሎም እዚኣቶም ካብ መጀመርያ ናጽነት ኣትሒዙ ብመራሕቲ ሃይማኖት እስልምና ጀሚሩ፣ ከምኡ እንዳበለ ጀሆቫ፣ ቀጺሉ ናይ ጴንጠቆስታል፣ ናይ ካቶሊክ፣ ናይ ተዋህዶ፣ ከምኡ እንዳበለ ይቕጽል እዩ ዘሎ ብናይ እምነታት ተርኢናዮ ማለት እዩ። ከምኡ ድማ ብዝተፈላለየ ምኽንያታት ተሰዊሮም ዘለዉ ማእለያ የብሎምን። ስለዚ ንሕና ኩሉ ግዜ ኣብ ጎኖም ብመንፈስን ብግብርን ከዓ ብቃልሲ ክንሰምር ኣለና ዝብል እምነት እዩ ዘለኒ። ንኹሉ ከዓ በዚ መንገዲ እዚ ይፅውዕ ማለት እዩ። ካብዚ ቀፂለ ኣብ ናይ ሎሚ ሰሚናርና፣ እቲ ሰሚናር ከምቲ ኣድቨርታይዝድ ኮይኑ ዘሎ ርኢኹም ኣለኹም። መቐፀልታ ናይቲ ካብ ወርሒ 2 ጀሚርና ንገብሮ ዘለና ኣብ ሕጋዊ ትካላት ንጥዕና ዘለዎ ሕብረተሰብ ዝብል ዝጀመርናዮ፣ ብፍላይ ኣብዚ ወርሒ እዚ ከዓ ካብ መጀመርያ ኣትሒዝና ክሳብ ሕጂ ንቕፅሎ ዘለና ኣብ ተራ ሕግታት እንዳባ ዝምርኮስ እዩ ማለት እዩ። ሕጂ ናይ ሎሚ ኣርእስቲ ተራ ሕግታት እንዳባ ኣብ ምዕቃብ ክብርታት ህዝቢ ኤርትራ ዝብል ኮይኑ፣ ዶክተር ሙሴ ኣቕራቢ ኮይኑ ክቐርብ እዩ። ከምኡ ድማ ሞደሬተር ኮይኑ ዝኣልየና ኣቶ ዕቑባዝጊ ድቡስ እዩ ክኸውን። ሞደሬተርና ኣቶ ዕቑባዝጊ ድቡስ ገዲም ተቓላሳይ፣ ካብቶም ቀዳሞት ናይ ኤርትራ ምሁራት ኮይኑ፣ ካብ ቃልሲ ናይ ናጽነት ናይ ኤርትራውያን ክሳብ ሕጂ እውን ንፍትሒ ዘየዕረፈ ዝቃለስ ዘሎ ክቡር ኣያና እዩ። ብሕጽር ዝበለ ድሕረ ባይትኡ ከዓ ከም ዝስዕብ ይመስል ማለት እዩ። ንትምህርቲ ዝምልከት ኣብ ኢንተርናሽናል ሪሌሽንስ ኤንድ ማናጅመንት BA ኣለዎ ካብ ዌብስተር ዩኒቨርሲቲ። ከምኡ ድማ ፖለቲክስ ኤንድ ዴቨሎፕመንት ስታዲስ MA ኣለዎ ካብ ኢንስቲትዩት ኦፍ ሶሻል ስታዲስ ካብ ኔዘርላንድስ ማለት እዩ። ከምኡ እውን LLM ማለት ፓብሊክ ኢንተርናሽናል ሎ ካብ ኤራስመስ ዩኒቨርሲቲ ኔዘርላንድስ ኣለዎን ትምህርቲ ዝምልከት ማለት እዩ። እዚ ነቲ ቀደም ቅድሚ ሜዳ ምውፅኡ ዝነበሮ ናይ ትምህርቲ እንተኣሽሙ ካይወሰኽና ማለት እዩ። ንስራሕ ዝምልከት ኣብ ኢንተርናሽናል ክሪሚናል ትሪቡናል ኦፍ ፎርመር ዩጎዝላቪያ ማለት እታ ቀዳመይቲ ቅድም ዩጎዝላቪያ ተባሂላ ትጥቀስ ዝነበረት፣ ኣብኡ ኣብ ኢንተርናሽናል ክሪሚናል ትሪቡናል ሰሪሑ እዩ ማለት እዩ። ስለዚ ኣብኡ ተመክሮ ኣለዎ። ንቃልሲ ዝምልከት ከምቲ ቀዲመ ዝጠቐስክዎ ካብ ግዜ ብረታዊ ተጋድሎ ጀሚሩ ክሳብ ሕጂ ካብ ቃልሲ ዘይተፈለየ ብጻይናን ኣያናን እዩ። ኣብዚ እዋን እዚ ከዓኒ ኣባል ውድብ ሓድነት ኤርትራውያን ማለት ኦርጋናይዜሽን ኦፍ ኤርትሪያን ዩኒቲ እዩ ማለት እዩ። ንሱ ዝግደሰሉ ሜዳ ናይ መጽናዕቲ ወይ ምክትታል ከዓኒ ብዛዕባ ታሪኽ ቀርኒ ኣፍሪቃ ብፍላይ ከዓ ታሪኽ ኤርትራ እዩ ማለት እዩ። ስለዚ ብዙሕ ዓሚቕ ተመክሮ ዘለዎ እዩ ሞደሬተርና ኣያና ዕቑባዝጊ ድቡስ። ኣብ ዝሓለፈ እውን ተኸታታሊ ሰሚናር ተሳቲፉ ኣሎ ከም ፓኔሊስት ኮይኑ፣ ኣብ ዝተፈላለየ ፕላትፎርምስ እውን መደባት ዘቕርብን ኣገዳሲ መሃሪ ኮንትሪቢሽንን ዘለዎ እዩ ማለት እዩ። ስለዚ ንሱ ሞደሬት ገብረና እዩ ሎሚ። ኣነ ንዕኡ ኣላልዮ ኣለኹ፣ ንሱ ከዓ ድሕረ ባይታ ናይ ዶክተር ሙሴ ኣላልዩ ናብቲ መደብ ክመርሓና እዩ ማለት እዩ። ሓንቲ ክላበዋ ዝደሊ፣ እዚ ኣርእስቲ ሒዝናዮ ዘለና ሎሚ ብዝከኣል መጠን ኣብ ውሽጢ 2 ሰዓት ክንውድኦ ኢና ንደሊ። እቲ ኩሉ ዝቐርብ ሕቶ ይኹን ርእይቶ ከዓ ካብቲ ኣርእስቲ ክወፅእ የብሉን። እንተ ደኣ ከምኡ ኮይኑ መቐረት ኣይሂቦኒ ነቲ ኣርእስቲ፣ ነቲ ደሓር እውን ዝከታተል ነቲ ርእስቲ ማለት እዩ። ካልእ ኣርእስታት ኣድላይ እንድሕር ኮይኑ ንኣድሚን ናይ ስኒትና ኔትወርክ ፕራይቬትሊ ብቻት ይኹን ወይ ከዓ ብዋትስኣፕ ክትሕብሩና ከም ትኽእሉ ክንላቦ ንደሊ ማለት እዩ። ኣብ ፌስቡክ ዘለኹም ልክዕ ከም ኣብ ገዛ ዘለኹም ጌርኩም ነብስኩም ሕሰብዋ። ኣገዳሲ ርእይቶ ወይ ሕቶ እንተልዩኩም ናብ ገዛ እውን ከነቕርቦ ንኽእል ኢና። እሞ መድረኽ ናብ ኣያና ሞደሬተር ዕዋዝ ግድቡስ የመሓላልፎ ኣለኹ። የቐንየለይ። ኦኬ፣ ዮሃንስ፣ ብጣዕሚ የቐንየልና። ንስኒትና እውን እዚ መድረኽ እዚ ፈጢሮም ንኸንዛተ ዕድል ብምፍጣሮም ምስጋና ይግብኦም እዩ። ንኩሎም እቶም ኣብዚ ምምሕዳር እዚ ዘለዉ፣ ብፍላይ ከዓ ዮሃንስ ከይሰልከዮ ነዚ ጉዳይ እዚ ብደቂቕ እንዳተኸታተለ ይኸይድ ስለ ዘሎ ምስጋና ይግብኦ እዩ ማለት እዩ። ቀፂለ ንተሳተፍቲ እዚ ሰሚናር እዚ ከመስግኖም ይደሊ። ነቲ ዝቐርብ ዘሎ ኣርእስቲ እውን ብተገዳስነት ሓበሬታታት ናይ ነንሕድሕድ ፍልጠት መታን ክንረክብ ዝቐርብ ተኣሽሙ ኣበርክቶ ኣቐድም ኣቢለ ከመስግኖም ይደሊ ማለት እዩ። ቀፂለ ብዛዕባ ዶክተር ሙሴ ተስፋ ገርግስ ናቱ ኩነታት ንሱ ስለ ዘቕርበልና ናይ ሎሚ ኣጀንዳ ናይ መካትዒ መንቀሊ ስለ ዘቕርበልና ንዕኡ ብዛዕባኡ ገለ ክብል እየ ማለት እዩ። ዶክተር ሙሴ ተስፋ ገርግስ ኣብ ኤርትራ ተወሊዱ ኣብ ኤርትራ ዝዓበየ እዩ። ካብ ግዜ ንእስነቱ ጀሚሩ ከዓ ኣብ ታሪኽን ፖለቲካን ዓሙቕ ድልየት ስለ ዝነበሮ በዚ ጉዳይ እዚ እንዳተኮስኮሰ ዝዓበየ መንእሰይ እዩ ማለት እዩ። ብዛዕባ ትምህርቱ ክንከይድ እንተ ደኣ ኮይንና ናይ መጀመርያ BA ዲግሪ ናቱ ብቲ ሜጀር ናቱ ታሪክ ኮይኑ ማይነር ከዓ ፖለቲካዊ ስነ ፍልጠት፣ ፖለቲካል ሳይንስ ማለት እዩ። እዚ መዓርግ እዚ ካብ ኣስመራ ዩኒቨርሲቲ ዝተቐበሎ እዩ። ካብኡ ቀፂሉ ጉዕዞ ናይ ትምህርቱ ብምቕፃል ማስተርስ ኣብ ከባቢያዊ ታሪክ ማለት ኢንቫይሮንመንታል ሂስትሪ ማለት እዩ። ናይ ማስተር መዓርግ ኣለዎ። ካልኣይ ናይ ማስተር መዓርግ ኣለዎ፣ እሱ ከዓ ኣብ ኣፍሪካን ስታዲስ ዝብል እዩ። እዚኦም ክልቲኦም ናይ MA መዓርግ ከዓ ካብ ሃምበርግ ዩኒቨርሲቲ ኣብ ጀርመኒ ዝተቐበሎም እዮም ማለት እዩ። ኣብኡ ጠጠው ኣይበለን፣ ቀፂሉ ናይ PhD ትምህርቱ ብምቕፃል ኣብ ኣፍሪካን ኢንቫይሮንመንታል ሂስትሪ ብዝብል PhD መዓርግ ወሲዱ ካብ ፋካልቲ ኦፍ ሁማኒቲስ ዝብል ወሲዱ ማለት እዩ። ቀፂሉ ኣብ ናይ ህይወቱ ኣብ ናይ ስራሕ ግዜ 2010 ጀሚሩ ኣብ ስራሕ ዓለም ተዋፊሩ። እዚ ከዓ ኣብ ዊኒፔግ ዩኒቨርሲቲ ዝበሃል ኣብ ካናዳ ማለት እዩ። ኣፍሪካን ሂስትሪ፣ እንኮላይ ናይ ስሌቨሪ ታሪክ ማለት እዩ፣ ከይተረፈ ይምህር። ብተወሳኺ ሞደርን ኣፍሪካን ሂስትሪ እውን የምህር ማለት እዩ። ቀፂሉ እውን ብዛዕባ ሳውዝ ኣፍሪካ ፖስት ኣፓርተይድ ዘሎ ታሪክ እውን ይምህር ኣብዚ ዩኒቨርሲቲ እዚ ማለት እዩ። ካብኡ ሓሊፉ ብምምሃር ጥራሕ ዘይኮነስ ፀሓፋይ እውን እዩ። ብዙሕ መፃሕፍቲ ፅሒፉ ኣሎ። ንኣብነት ሓንቲ ክትጥቀስ ትከኣል ኤሪትሪያ ኣፍሪካ ኢን ፎካስ ትብል 2010 ዝተሓትመት ኣብ ሳንታ ባርባራ ካሊፎርኒያ። እዚኣ ብሰፊሑ ዝተዘርግሐት መፅሓፍ እያ። ክንሪኣ ንኽእል ኢና ማለት እዩ። ተዛሪብና። ብተወሳኺ ዓንተወይ ክንኣቱ ከለና ጀመርናዮ ዘረባ ይዝረብ ነይሩ። ኮሚኒኬሽንስ ዝብል ሓደ ኣርእስቲ ዘለዎ ኣጋጣሚ ኮይኑ ኣነ ኣላትኒ እንተ ደኣ ትረኣየኩም ኣላ ኮይና እዛ ዓንተወይ ከሪኣ ፀንሐ እዩ። እዚኣ ካብ ጀርመን ናብ እንግሊሽ ተርጒሙ ኣቕሪብዋ ኣሎ ማለት እዩ። ብተወሳኺ በረኸት እንዳባ ዝብል፣ በረኸት ቀዳሞት ደኣ፣ ሶሪ፣ በረኸት ቀዳሞት ዝብል እዚኣ ትረኣየኩም ኣላ። ትግርኛ እያ እዚኣ። እቲ ዝገርም እዛ መፅሓፍ እዚኣ ምስኡ ዝኾይኑ ዝፀሓፋ ኣብ መባእታ ቤት ትምህርቲ ንዓይ መምህረይ ነይሩ ማለት እዩ። ሕጂ ኢንጂነር ክብረኣብ እዩ፣ ሽዑ መምህር ክብረኣብ ኢና ንብሎ ነርና ማለት እዩ። ካልእ ብዙሓት ናይ መፅናዕቲ ኣርቲክልስ እውን ፓብሊሽ ከም ዝገበረ ይፍለጥ። ብተወሳኺ ኣብዚ ጥራሕ ከይተወሰነ ዶክተር ሙሴ ሓደ ሬድ ሲ ኣድቫይዘሪ ዝብል ካምፓኒ ፈጢሩ ናይ ኣማኻሪ ተራ እውን ይፃወት ማለት እዩ። እዚ ከዓ ምስ ገለገለ ናይ ኣውሮፓ ሕብረት ኣባላት ዝኾኑ ብምምኽኻር ፕሮጀክትታት እንዳወሰደ ብዛዕባ ናይ ኣፍሪቃ ዘሎ ኩነታት ዝሰርሓሉ ካምፓኒ ኣለዎ። ካብ 2021 ጀሚሩ ኣብቲ ናይ ካናድያን ኢሚግሬሽን ጉዳይ ተንቀሳቒሱ ናይ ኢሚግሬሽን ሎ እውን ብምርኣይ ኣብኡ እውን ምኽርታት እንዳሃበ ይሰርሕ ማለት እዩ። እንታይ ኢና ንርኢ ዘለና ማለት እዩ? ኣካዳሚያዊ ትምህርቱ ብጣዕሚ ስፍሕ ዝበለን ብዙሕ ዓይነት ዘለዎን ትሕዝቶ ዘለዎ እዩ። ናይ ስራሕ ተመክሮኡ እንተረኣናዮ እውን ምስ ዝተፈላለዩ ኣካላት ዝተራኸበን ዝሰርሕ ዘሎን ገና መንእሰይ እዩ። ስለዚ ብተመክሮኡን በቲ ምዕባሊኡን እንተርኢናዮ ዶክተር ሙሴ ኣዝዩ ሳክሰስፉል ዝኾነ እዩ። ሎሚ ከዓ እምበኣረይ መፂኡ ኣብዚ ምሳና እንታይ ዝብል ኣርእስቲ ሒዙ ኣሎ። መቐፀልታ ናይቲ ዓንተቦይ ዮሃንስ ክብሎ ዝፀንሐ ተራ ሕግታት እንዳባ ኣብ ምዕቃብ ክብርታት ህዝቢ ኤርትራ ዝብል ገለ ሓበሬታ ክህበና እዩ። እምበኣረይ ሕጂ ኣነ እዚ መድረኽ ንዶክተር ሙሴ ብክብሪ ናባኹም የቕርቦ። ዶክተር ሙሴ፣ ተፈደል። ክብረት ይሃበለይ ኣቶ ዕቑባዝጊ፣ ከምኡውን ስኒትና የቐንየለይ። ነዚ ኣርእስቲ በቂዕ ኢልኩም ዓዲምኩም ኣብ መደባትኩም ክተሳትፉ ንምኽኣልኩም ብጣዕሚ ልባዊ ምስጋና የቕርበልኩም። ከምቲ ኣቶ ዕቑባዝጊ ዝበሎ ቅድም ኢሉ፣ ስኒትና ንከምዚ ናይ ምንቕቓሕ መደባት ከይሰልከኹም፣ ምስ ኩሉ መሰናኽላት ቀጻልነት ዘለዎ ሳስተይነብል ዝኾነ ፕሮግራማት ክተቕርቡ ጸኒሕኩም ኣለኹም። ክትቅጽሉ ምዃንኩም እውን ሙሉእ ተስፋ እዩ ዘለኒ። ኣዝዩ ኣገዳሲ እዩ። ምናልባት እዋናዊ ዘይኮነ ርእስታት ክኸውን ይኽእል እዩ ገሊኡ ዝቐርብ፣ ግን ሓፈሻዊ ሆሊስቲክ ዝኾነ ኣቀራርባ ነቲ ሕብረተሰብና ክምህር ዝኽእል እቲ ክብርታቱ ንብሎ ዘለና ሎሚ ከም ንዛረበሉ ክመልእ ዝኽእል መደባት ብምዃኑ ኣዝየ ኣዝየ ሕጉስ እየ። ቀጽልዎ፣ ኣይትሕመቑ ክብል ይደሊ ማለት እዩ። ቀጺለ ብዛዕባ እዚ ናይ ሎም መዓልቲ ርእስትና ተራ ሕግታት እንዳባ ኣብ ምዕቃብ ክብርታት ህዝቢ ኤርትራ ዝብል ኣዝዩ ገፊሕ ዝኾነ ርእስቲ እዩ። ኣይናይ ክብርታት፣ ኣይናይ ሕጊ፣ ኣበየናይ ኮንቴክስት ገለ ዝብል ሕቶታት ከልዕል ዝኽእል ዓብዪ ኣርእስቲ ገፊሕ እዩ። ስለዚ ምስ ኩሉ ሊሚቴሽንስ ወይ ድማ ምስ ኩሉ ዋሕድታትና ነቲ ነቕርቦ መደብ ከም ሳምፕል፣ ከም መበገሲ፣ ከም መካትዒ ደኣ ክንሪኦ ኣለና እምበር፣ ጽጹይ ዝኾነ ኳንቲፋይድ፣ ኳሊፋይድ ዝኾነ መጽናዕቲ ጌርና ነቕርቦ ዘለና ኣርእስቲ ኣይኮነን። ከምኡ ከይንገብር፣ ከም ትፈልጥዎ፣ እቲ ኩነታት ብዛዕባ ኤርትራ ትገብሮ መጽናዕቲ ብሰንኪ እቲ ዘሎ ፖለቲካዊ ባይታ ስለ ዘይከኣል እዩ። እምበር ድሌታት ኣብዚ ርእስታት እዚ ካብ ቀደም ጀሚርና ክንሓናጽጾ ዝጸናሕና፣ ክንእክቦ ዝጸናሕና ሓበሬታታት ኣሎ። ሕጊ እንዳባ ክበሃል ከሎ ኣብ መታሕት ይኹን ኣብ ከበሳ ኣብ ኩሉ ሕብረተሰባት ኤርትራ ዘሎ መነባበሪ ሕግታት ማለት እዩ። እዚ ሕግታት እዚ ኸዓ ኣዝዩ ወሳኒ እዩ ንቐጻልነት ናይቲ ሕብረተሰብ፣ ብፍላይ ነቲ ክብርታት ናይቲ ሕብረተሰብ ወሳኒ ተራ እዩ ዝጻወት። በቲልካ በቲልካ ስጋብ ሕጂ እዚ ሕግታት እዚ ክጓነ እዩ ጸኒሑ። ካብ ግዜ መግዛእቲ ጀሚርካ ስጋብ ሕጂ ተርኡ ብግቡእ ተረዲኡ ከቐጽል ዝኽእል ስርዓት ኣይተፈጥረን ጸኒሑ። ኩነታት ኮንዲሲቭ ኣይነበረን። ነዞም ስርዓታትን መነባበሪ ሕግታትን ናይ እንዳባ ብግቡእ ተሰኒዶምን ህዝቢ ተማሂርዎምን ቀጻልነቶም ክወሓስ ኣይተኻእለን ጸኒሑ። ኣብ ልዕሊኦም ክወርድ ዝጸንሐ ማህረምቲ ካብ ግዜ ጥልያን ጀሚርካ ስጋብ ሕጂ ብዘይ ዕረፍቲ እዞም ሕግታት እዚኦም ብግቡእ ኣይተራእዩን። ኣብ ዝተፈላለዩ እዋናት ከዓ ከም በቃ ስኢልካ ከም መዳነዪ ሕግታት ኣብ ዓዲ እምበር ቁም ነገር ዘለዎም ከም ዝኾኑ ተራእዮም ኣይተሰርሓሎምን። ነዚ ንምግላጽ ኣብታ ዝሰደድኩልካ ፓወርፖይንት እታ ቀዳመይቲ መእተዊ ናይ መጽሓፍ ሕግን ስርዓትን ናይ መሬት ዓደቦ ትብል ብዘርኣ ያዕቆብ እስጢፋኖስ፣ ወልደማርያም ኣብርሃም፣ ኢንጂነር ገሪማ ገብረመስቀልን ዝተጻሕፈት እያ። ሕጂ እታ መእተዊት ዘላ ኣብኣ ዘቐመጥዋ መእተዊት ኣገዳሲት ኮይና ረኺበያ። ነዚ ክብሎ ዝደሊ ገላጺት ኮይና ረኺበያ። ንሳ ከንብበልኩም ሕጽር ኢለ እያ። እሞ ብኣ ንምንታይ እያ ተገድሰኒ እውን ክገልጸልኩም። ኣብታ መቕድም እዮም ኣቐሚጦም፣ ሓንቲ ገጽ እያ። እንታይ እያ ትብል? ህዝቢ ኤርትራ ካብ መሬቱ በቒሉ ናብ መሬቱ ዝዓልብ ባህልታቱ ዘንጸባርቕ፣ ንኣገባብ መነባብርኡ ዝሰርዕን ናይ ገዛእ ርእሱ ልሉይ ሃገራዊ ሓድግን ስነ መስርዕን ኮይኑ ካብ እዋን ናብ እዋን ዝተቐርጸ ሕግን ስርዓትን ናይ መሬት ዓደቦ ኣለዎ። እዚ ሕጊ እዚ ካብ 1480 ዓመተ ምህረት ኣትሒዙ ኣብ ጽሑፍ ሰፊሩ ንህዝብና ኣብ ደረጃ ስልጡን ህዝቢ ዓለም ኣደይቡ ሚዛን ናይ ታሪኻዊ ምዕባለን ቀይዲ ናይ ሕብረተሰባዊ ትካላትን ኮይኑ ክሳብ ሎሚ ኣገልግሎቱ ኣብ ገጠራት ኤርትራ ከበርክት ይረአ ኣሎ። ሕጊ እንዳባ ሽሕ እኳ ኣገልግሎቱ ካብ ብዙሕ ዘመናት እናተወራረሰ እንተመጸ፣ ባዕዳውያን ገዛእትን ጸላእቲ ህዝቢ ኤርትራን በብእብረ እናተላዕሉ ጸቕጥን በብዓይነቱ ዕንቅፋትን ፈጢሮም ስለ ዘቆናጸብዎ ከምቲ ግቡእ ክምዕብል ኣይከኣለን። ሰንሰለታውያን ገዛእቲ ንሕጊ እንዳባ ብምስንዓቕን ባህላዊ ትሕዝቶን ተራ ስርዓት ናይ ባህርያዊ ምንቅስቓስን ሓሊፉ ካልእ ክብሪ ክህልዎ ኣይክእልን እናበሉ ስለ ዝጓዕጸጽዎ ተሓቲሙ ንዝወጸ ብዙሕ ብራናታትን ድጓታትን መጻሕፍትን ኣራርዮም ስለ ዘሕረርዎን ንሕጊ እንዳባና ከነስተማቕሮን ብቐዳማይ ደረጃ ሰሪዕና ክንኩስኩሶን ዕድል ኣይረኸብናን። ባዕዳውያን ጸላእቲ ዝፈጠርዎ ጉድኣት ግን በዚ ኣየብቅዐን። እቲ ዝገደደ ሕግን ስርዓትን ናይ መሬት ዓደቦ ኣድሓርሓርን ንረብሓ መሳፍንቲ ዝቖመን እዩ እንዳበሉ ናይ ስነ ኣእምሮ ደገልን ናይ ስነ መንነት ፍርሕን ራዕድን ኣብ ሓንጎል ብዙሓት ሃገራውያን ስለ ዘስረጹ፣ ኣብ ክንዲ ብሕጊ እንዳባ ምኹራዕን ምሕባንን ንዕኡ እንዳቋናጸቡን እናነኣኣሱን መተካእትኡ ካልእ ባህሊ ምስ ባህሊ ህዝቢ ኤርትራ ዘይሳነ ናይ ወጻእተኛታት ሕጊ ወይ ክልሰ ሓሳብ ከስዕቡ ይረኣዩ። እዚ ድማ ኣዕናዊ ዝኾነ ምንቅልዋጥ እዩ ትብል እያ እታ ከም መእተዊ ዘቐመጥዋ። ብልክዕ ኣብተን ድሒረን ዘለዋ ሓሳባት እንድሕሪ ርኢና፣ እቲ ሕጊ እንዳባ ክንብል ከለና ሲ በቃ ከምዚ ድሑር ዝኾነ ናይ ቀደም እሞ ሕጂ ኣብዚ እዋን እዚ ኣብ ጥቕሚ ክውዕል ዘይክእል ኣምሲልካ ናይ ምቕራብ ተንደንሲ ትርኢ ኢኻ ብዙሕ እዋናት፣ ኣብ ብዙሕ ኣጋጣሚታት ብዛዕባ እዚ ኣርእስቲ ክለዓል ከሎ። እዚ ዝንቡዕ ርድኢት እዩ፣ ግጉይ ርድኢት እዩ። ምኽንያቱ እዞም ሕግታት እንዳባ ንብሎም ዘለና መሰረቶም ካብቲ ሕብረተሰብ ዘመንጨዎ ምስ ሕብረተሰብ ዝኸይድ፣ ከከም ከባቢኡ ማለት እዩ፣ ንሕብረተሰብ ከገልግል ዝኽእል ኣብ ዝተፈላለየ እዋናት እንዳተጸርበን እንዳበቕዐን ዝመጸ ስርዓታት መነባበሪ እዩ። እዚ መነባበሪ ስርዓታት እዩ ከኣ እቲ ክብርታት ናይቲ ሕብረተሰብ ፈጢሩ። ውጽኢት ናይቶም ክብርታት ሓደ እቲ ሓድነት መስሪትካ፣ መሬተይ ኣሕሊፈ ኣይህብን ኢልካ፣ ንሃገርካ ናጽነት ንክተውጽእ ምግዳል ካብኡ ዝመንጨወ እዩ። በቲ ክብርታት ናይ ቀደም ዝወረስናዮ ሓቦ እዩ ስጋብ ናጽነት ዘብቅዓና። ሕጂ ነጻጺልና ክንሪኦ ኣይግባኣናን። ብዙሕ ግዜ እዞም ሕግታት እዚኦም ካብ ገጠር ሓሊፎም ንከተማ ዝኾኑ ኣይኮኑን፣ በቃ ተረሲዖም እዮም፣ ኣሪጎም እዮም፣ ሕጂ ዘሎ ሞደርን ዝኾነ ናይ ኢኮኖሚ ኩነታት ኣየገልግሉን እዮም ገለ ዝበሃል ኣሎ። ኣብቲ ሪያሊቲ ቸክ እንድሕር መጺኻ ግን ሕብረተሰብና ካብ ሕርሻ ኣይወፀን፣ ካብ መጓሰ ኣይወፀን፣ መነባብሩ ኣይተቐየረን፣ እቲ ክብርታቱ ኣይተቐየረን። ስለዚ ክነጓንዮም ዘይኮነ ዝያዳ እኳ ደኣ ነቲ ክብርታት ተመሊስና ዳህሲስና ምንጪ ኩርዓትና ክኸውን ከም ዘለዎ ክንገብር እዩ ዝግባእ። እንተኾነ ግን እንታይ እዩ እቲ ክብርታት ንብሎ ዘለና? ከም ዝበልኩዎ ኣቐዲመ ከም ዝገለጽኩዎ ገፊሕ ዝኾነ ኣርእስቲ እዩ። ክብርታት ብዛዕባ ምንታይ? ክብርታት ፖለቲካዊ ክብርታት ዲና ንዛረብ ዘለና? ማሕበራዊ ክብርታት ዲና ንዛረብ ዘለና? እንታይ ኢኻ ትብሎ፣ ባህላዊ ክብርታት ዲና ንዛረብ ዘለና? ብዙሕ እቲ ርእስቲ ብዙሕ ስለ ዝኾነ ቁጥብ ኣቢለ ኣብ ገለ ገለ እተን መሰረታት ዝኾና ኣርእስትታት ጥራሕ እየ ከተኩር ማለት እዩ ሎም መዓልቲ። ብዝኾነ ክብርታት ክንብል ከለና እቲ ሕብረተሰብ ከም ሓባር ረቋሒ ንኹሎም ክረዳድእ ብዝኽእል መልክዕ ዝተቐመጡ፣ ዝተሰነዱ፣ ዝተለምዱ ክብርታት ማለት እዮም። እዞም ክብርታት እዚኦም ከዓ ወሰንቲ እዮም ንሓድነት ናይቲ ሕብረተሰብ፣ ንሓድነት ናይ ኩሉ፣ ሰላማዊ ናብራ፣ ፍትሓዊ ናብራ ክትነብር ከዓ። ኩሉ ግዜ እቲ ሕጊ እንዳባ ዘተኩረሉ ርእስታት እንድሕር ርኢኹሞ ፍትሒ እዩ፣ ማእኸሉ ፍትሒ እዩ። ከምኡ እንተዘይኮይኑ ከዓ ብሓደ ክትነብር ኣይትኽእልን ኢኻ። ከምዚ ናይ ዶክተር ኣብይ ፍቅሪ ያሸንፋል ክትብል ትኽእል ኢኻ፣ ግን ብፍቅሪ ጥራሕ ኣይትነብርን ኢኻ። ከምቲ ኣብ መእተዊ ናይ እዚ ሕጊ ኣድጊ ናቶ ገለባ ኣቐሚጦሞ ዘለዉ እዚ እግዚኣብሔር መጀመርያ ሓሲብዎ ዝነበረስ ወዲ ሰብ ሕጊ ኣብ ልቦንኡ ሰፊሩ ብዘይ ምጽሓፍ ስቕ ኢሉ ክጥቀም ይኽእል እዩ፣ ፍትሓዊ ኮይኑ ክነብር ይኽእል እዩ ዝብል ግምታት ነይሩ። እንተኾነ ግን ካብ ኣዳምን ሄዋንን ጀሚሩ ከፍርሶ ስለ ዝጀመረ እቲ ልቦናዊ ሕጊ ናይ ግድን ብመንገዲ ሙሴ ተጻሒፉ ሕግታት ክወሃቡ ኣገዳሲ ኮይኑ ይብሉ። ሕጂ እቲ ሕጊ ሰኒድካ ምቕማጥ ወሳኒ ተራ ኣለዎ ንምባል እዩ። ወዲ ሰብ ኩሉ ግዜ ስርዓት እንድሕር ዘይብሉ ክዳንዮ ብሓደ ክጠምሮ ዝኽእል ልምድታት እንድሕር ዘይብሉ ብሓደ ክነብር ሓድነት ክፈጥር ኣይከኣልን። እምበኣርከስ ከም ርእይቶ ናተይ እቲ ሃገር ዘምፀ ወንን ሓቦን ኒሕን ካብቲ ክብርታት ህዝቢ ኤርትራ ዝተላዕለ እዩ። እቲ ክብርታት ከዓ እዞም ዓንዲ ሕግታት እዚኦም እዮም ዝከላኸልሉን ዘዕብይዎን ዝነበሩ። ትካላት ናይቲ ሕብረተሰብ ኣብ ማእኸል ብምግባር ስጋብ ሕጂ ኣዝዩ ኣገዳሲ ተራ ይፃወቱ ማለት እዮም። ወላ ደኣ ብኣካል ኣብ መዓልታዊ ናይ መጋባእያ ጉዳያት ኣይወዓሉ ኣብ መንግስታዊ ደረጃ እምበር ኣብቲ ሕብረተሰብ ስጋብ ሕጂ ከም ንቡር ይጥቀምሎም እዮም። ከም መኣዝን መትሓዚ ፍትሒ ኣብ ምንጋስ ስጋብ ሕጂ ንሪኦም ኢና። ዓቢ ተራ ኣለዎም ዶ ንዝብል ኣለዎም ኣብ ገሊኡ፣ ኣብ ገሊኡ ከዓ የብሎም። ምክንያቱ እቲ ሕብረተሰብ በቲ ናይቲ ሓድሽ ሞደርን ስቴት ዓይነት ሕጋጋት ክመሓደር ስለ ዝግደድ ማለት እዩ። ድልዱል ዝኾነ ክብርታት ናይ ሕብረተሰብ ኣበይ ኢኻ ትሪኦም? ኩሎም ኣባላት ሕብረተሰብ ሰኒዶሞ ይርከቡ ኣብቲ ናቶም ባህሊ፣ ኣብቲ ናቶም ስርዓት፣ ኣብቲ ናቶም ድጊ፣ ወግዒ፣ ልምዲ፣ መንነት፣ ኩሉ መግለፂታቶም እዩ። እቲ ክብርታት ንብሎ ዘለና እቲ ሓድሽ ዝተወሰነ ርእሲ ኣይኮነን። ኣነ መን እየ ኢሎም ክገልፅሉ ዝኽእሉ መንነት የትሕዞም። ምናልባት እቲ መንነት ኮሚንዋል ክኸውን ይኽእል እዩ፣ ውልቃዊ ከዓ ክኸውን ይኽእል እዩ። ባህልታቶም ከዓ ብስሩዕ ካብ ስርዓተ ቀብሪ ጀሚርካ ስጋብ ስርዓተ መርዓ፣ ስጋብ ኩሉ ናይ ባህላዊ ኣገባባት መነባብሮ ኣብቲ ሕግታት እንዳባ ተንፀባሪቑ ንረኽቦ። ኣብታ ስላይድ ኣቶ ዮሃንስ ሼር ገይርዋ ዘሎ እንድሕር ሪኢኹም፣ ሓንቲ ሕጊ እንዳባ እያ እዚኣ። ከም ምሳሌ እየ ምፅያ ዘለኹ። እቲ ትሕዝቶ ናይታ ሕጊ እንዳባ ስጋብ ክንደይ ገፊሕ ምዃኑ ንክትርእይዋ ኢለ። ካብ ህፃን ኢሉ ይጅምር፣ ብዛዕባ ህፃናት ዘሎ ርድኢት ናይቲ ሕብረተሰብ የስፍር። ከምኡ ቀፂሉ ስጋብ እንስሳታት፣ መሰል ናይ እንስሳታት ከይተረፈ ዝወሓሰሉ ዓንቀፃት ኣለዎ ማለት እዩ። ስለዚ ኣዝዩ ገፊሕ ኣርእስታት እዩ። ኣብ ሓንቲ መዓልቲ ከምዚ ሎም መዓልቲ ተራኺብና ንኩሉ እቲ ንብሎ ዘለና ኣርእስቲ ክንድህስሶ ኣፀጋሚ ይኸውን ማለት እዩ። ብሓፈሽኡ እቲ መሰረት ናይ ክብርታት ናይ ሕብረተሰብ ንብሎ ሓደ ድልዱል ሰረት ዘለዎ ማሕበራዊ ባህሊ ክህልዎ ከሎ ማለት እዩ። ሓባራዊ ስነ ምግባር፣ ኩሉ ዝረዳዳኣሉ ናይ ስነ ምግባር ቅርፀታት ክህልዎ ከሎ፣ ኣብ ሓድሓዳዊ ምክብባር ዝተመስረተ ሕብረተሰባዊ ኣቃውማ ክህልዎ ከሎ፣ ሓባራዊ ሃገራዊ ባህሊ ንብሎ ከዓ ከጥሪ ከሎ ማለት እዩ። እቲ ድልዱል ሰረት ዘለዎ ማሕበራዊ ባህሊ ክንብል ከለና ኩሉ ግዜ ሓበራዊ ናይ ቁጠባ ኩነታት ዝወለዶ መነባብሮ ኣብ ሓደ ከባቢ ዝነብር ሕብረተሰብ ብዝነብሮ ዓይነት መነባብሮ፣ ብሕርሻ እንተኮይኑ ናይ ሕርሻ ክብርታትን ባህልታትን የንፀባርቕ፣ ናይ መጓሰ እንተኮይኑ ከዓ ከምኡ። ስለዚ እቲ መነባብሮ ኣብ ሓደ ከባቢ ዘሎ ሕብረተሰብ ዝነብሮ መነባብሮ ነቲ ልምድታትን ነቲ ባህልን ሼፕ ክገብሮ ይኽእል እዩ ማለት እዩ። ሓባራዊ ያታን ወግዕን፣ ሓባራዊ ሰረተ እምነት፣ ሓባራዊ ታሪክ እንዳበለ እቲ ክብርታት በብደረጅኡ እንዳዓበየ ይኸይድ ማለት እዩ። መጥመሪ ናይ ኩሉ ሓባራዊ ነገራት ንብሎ ዘለና ግን ማሕበራዊ ሕጊ፣ እቲ ኮሚናል ሎስ እዩ። ኩሉ ግዜ ወላ ደኣ ዘመን ይቀየር እምበሪ ሕጊ ዳርጋ ብተመሳሳሊ ደረጃ ከምኡ ኢሉ እዩ ዝነብር። ሕጊ ምስ ተተኽለ እዚ ንሰራቂ ዝቐፅዕ እንድሕር ኮይኑ፣ ንሓሳዊ ዝቐፅዕ እንድሕር ኮይኑ፣ እቲ ሕጊ ንጠላም ዝቐፅዕ እንድሕር ኮይኑ፣ እቲ ምሕሳው ኣይተርፍን እዩ፣ እቲ ምስራቅ ኣይተርፍን እዩ፣ እቲ ምቕታል ኣይተርፍን፣ ኩሉ ግዜ ኣሎ። ግን በብእዋኑ እንዳተመሓየሸ ይኸይድ። ኣብ ዘበኑ ብበትሪ ምቕታል ዝነበረ ሎሚ ብጠበንጃ ክኸውን ይኽእል። ኣገባብ ኣቀማምጥኡ ከዓ ፍትሒ ኣመሓድርኡ ከዓ ይፈላለ። That's why ኣቦታትና ክምስሉ ከለዉ ሕጊ ይነብር ተተኺሉ፣ ስርዓት ይነብር ተዛዊሩ ይበሃል። እቲ ኣጠቓቕማ ናይቲ ሕግታት ብመሰረት እዋናዊ ስርዓታት ክቕየር ይኽእል። መሰረቱ እቲ ዓንዲ ናይቲ ሕጊ ግን ክቕየር ኣይከኣልን እዩ ንምባል እዩ። ብሓፈሽኡ ገለገለ ከም ምሳሌ ክህበኩም፣ ሓባራዊ ስነ ምግባር ክንብል ከለና እንታይ እዩ? ሃገር ኤርትራ ዝኣክል እናተዛረብናስ ሓባራዊ ዝኾነ እንታይ ኢና፣ ብዛዕባ ምንታይ ኢና ንዛረብ ዘለና ዝብል እውን ሕቶ ክለዓል ይኽእል። እቲ እንታይ ኢኻ ትብሎ፣ ሕግታት እንዳባ እንዳኮስኮሰ እንዳሓለወ ዘምፅኦ ወይ ዘቐፀሎ ክብርታት ንኩሎም ዝጠምር ክኸውን ዝኽእል ዓውድታት እውን ኣለዎ። ንኣብነት ነውሪ ንብሎ፣ ነውሪ ንብል ኢና። ገለ ከም ዘይንቡር ነገር ክኸውን ከሎ ነውሪ ተባሂሉ ታቡ ይበሃል ማለት እዩ። ዘይናትካ ምድላይ ኣብ ኩሎም ሕብረተሰባት ኤርትራ የቕፅዓካ እዩ በቲ ሕግታት እንዳባ። ዳርጋ ናይ ኩሎም ተሪኢኹሞም ሲ ዘይናቱ ዝደሊ ኣንፃር ፍትሒ ጠጠው ዝበለ ስለ ዝኾነ መቕፅዒ ሕግታት ኣለዎም ኩሉ። ካባኻን ዝዓቢ ሰብ ምኽባር፣ እዚ ኸዓ ከም ቅቡል ዝኾነ ስነ ምግባር እዩ ኣብ ኩሎም ሕብረተሰብ ዳርጋ ትረኽቦ እዩ ማለት እዩ። ንመራሕቲ ሃይማኖትን ሽማግለታት ዓድን ዘይምዝንጣል ወይ ድማ ዘይምውራድ። ኩሉ ግዜ መራሕቲ ሃይማኖት፣ መማህራን፣ ሽማግለታት ኩሉ ግዜ ክብሪ ኣለዎም ኣብቲ ሕብረተሰብ፣ ናቶም ናይ ገዛእ ርእሶም ቦታ ኣለዎም ማለት እዩ። ካልእ ብዛዕባ መሬት ኣሕሊፍካ ዘይምሃብ፣ ዳርጋ ናይ ኩሎም ሓባራዊ ረቋሒ ክትብሎ ትኽእል። መሬት ሕርሻ ይኹን መጓሰ ብምዕቃብ ካብ ወለዶ ናብ ወለዶ ምትሕልላፍ። ከም ምሳሌ ምናልባት ብዙሕ ዝፈትዋ ምሳሌ ኣይኮነትን፣ ግን ጉዳይ መሬትን ትሕዝቶ መነባብሮን ንምግላፅ ክብሉ ንርስቲ ይዋጋኣላ ኣንስቲ ይብሉ፣ ግን ከከም ድላይና ክንትርጉማ ንኽእል ኢና። ንናይ ሓባር ፀላኢ ሓቢርካን ተኣማሚንካን ምግጣም። ሕጂ እዚ ኣብ ኩሉ ሕብረተሰብ ኣብ ሓደ ሰብ ዝወረደ ሓደጋ፣ ካብ ብደገ ዝመፅእ ሓደጋ ማለት እዩ፣ ብወራር ክኸውን ይኽእል፣ ብካልእ ክኸውን ይኽእል፣ ናይ ኩሉ ኣብታ ከባቢ ዝነብር ሕብረተሰብ መጥቃዕቲ ከም ምዃኑ እዩ ዝውሰድ። An attack on one member is an attack on all members ዝብል ዓይነት ፕሪንስፕል ኣለዎ ማለት እዩ። ንደቂ ኣንስትዮ፣ ህፃናት፣ ሽማግለታት ምንክብኻብን ምእላይን፣ ንቤተ እምነታትን መራሕተንን ምኽባርን ምክልኻልን፣ ንዘኽታማት ምንባይ፣ ኣባል ሕብረተሰብ ይኹን ኣይኹን ዘይገድስ ሰብ ብሓሶት ዘይምውንጃል። እዚኦም ገለ ካብቶም ከም ክብርታት ኢልና ክንገልፆም ንኽእል ሓሳባት ክኾኑ ይኽእሉ እዮም ብማለት እየ። ኣብ ሓድሕዳዊ ምክብባር ዝተመሰረተ ሕብረተሰባዊ ኣቃውማ ካብ ሓንቲ ስድራ ቤት እዩ ዝጅምር። እታ ስድራ ቤት ኢልካ ካብኡ ናብ ዓዲ፣ ካብ ዓዲ እንዳሰገርካ ንላዕሊ እንዳኸድካ ትኸይድ ማለት እዩ። ሕጂ ስድራ ቤት ክንብል ከለና ኣየነይቲ እያ፣ መን እያ እታ ስድራ ቤት ንዝብል ሕቶ ክንምልስ ግድን ይኸውን። ብፍላይ ኣብዚ ሕጊ፣ ኣብቲ ናይ ሕጊ እንዳባ ናይ ኣድና ተገለባ እንተሪኢኹሞ ብዛዕባ ወለድን ደቆምን ኣትኪሩ ይዛረብ። ኩሉ ግዜ ወለዲ ንደቆም ሓላፍነት ኣለዎም። ደቆም ከዓኒ ወለዶም ምስ ኣረጉ ሓላፍነት ኣለዎም፣ ናይ ምትእልላይ ማለት እዩ። ስለዚ እቲ ክወራረስ ዘለዎ ክብርታት ካብታ ስድራ ቤት ጀሚሩ ስጋብ ሃገር ይበፅሕ ማለት እዩ። ኣብ ስድራኻ ዘይወረስካዮ ክብርታት ኣብ ሃገር ክንፀባረቕ ኣሸጋሪ እዩ። ስለዚ እቲ ኣብ ላዕሊ ደረጃ ኤርትራ ክንብል ከለና፣ እቲ ኣብ ኤርትራ ዝንፀባረቕ ክብርታት ናይ ሕብረተሰብ ንብሎ ካብ ስድራ ቤታት፣ ካብ ዝተፈላለዩ ብሄራት ነፍሲ ወከፍ ስድራ ቤት ዝተጠርየ ክብርታት ምዃኑ ኣብ ግምት ክነእቱ ይግባእ ማለት እዩ። በቲልካ በቲልካ እቲ ሕጊ እንዳባ መዳነይ ጥራሕ ኣይኮነን። ስርዓታት እቲ ኩሉ እቲ ኩለንትናዊ ሆሊስቲክ ዝኾነ መነባብሮ ናይቲ ሕብረተሰብ ብከምኡ ክቕፅል ውሑስ ዝኾነ ሓድነታዊ ባይታ ተኸቲሉ ንክኸይድ ዝሕግዝ ዝነበረ ትካል እዩ ማለት እዩ። ስለዚ ብከምኡ ከዓ ክንሪኦ ይግባኣና ማለት እዩ። ሓባራዊ ባህሊ ንብሎ ሓባር ረቋሒ ዝኾነ ልምድን ባህልን ስርዓትን ያታን ኩሎም ሕብረተሰባት ማለት እዩ። ንኣብነት ፌስቲቫላት ክግበር ከሎ ንሪኦ ተመሳሳሊ ዝኾነ ልምድታት ኣሎ። ኣብ ዝተፈላለያ ሕብረተሰባት ዝዝውተር ልምድታት ትርኢ፣ ከም ፌስቲቫላት ሓባራዊ ዝኾነ ኮመን ዲኖሚኔተር ዝኾነ ክብርታት ከሪኣ ከለዋ ማለት እዩ። ሃገራዊ ሕጊ ከዓ ነቲ ሕግታት ናይቶም ህዝብታት ዘንፀባርቕ ክኸውን ከሎ ሓባራዊ ባህሎም እውን የንፀባርቕ ማለት እዩ። ኣብቲ ደረጃ ሃገር ድሕነት ሃገር ልክዕ ከም ሓንቲ ድሕነት ስድራ ቤት ተራእዩ ኩሉ። ኩሉ ሰብ ተተርኡ ክፃወት ከዓ ይሕግዝ ማለት እዩ። ካብ ስድራ ነቒሉ ስጋብ ሃገር ዝበፅሐ ክብርታት ማለት እዩ። እዚታት ዝተወርሰ ስለ ዝኾነ ኩሉ ግዜ ኣገዳሲ ተራ ኣለዎ ኣብቲ ምህናፅ ጥዑይ ሕብረተሰብ ማለት እዩ። ሕግታት እንዳባ ብዝተፈላለየ መኣዝኑ እንድሕር ርኢኻዮ ሕጊ ክትብሎ እውን ይፅግመካ ይብል እዩ። ምክንያቱ መመሓዳደሪ ስርዓት እዩ። ጀስት ንክቐፅዕ ጥራሕ ዘይኮነ ዘለዎ መኣዝን ንክትሕዝ ነቲ ሕብረተሰብ እውን እዩ ዘገልግል። ንኣብነት መርዓ ክግበር ከሎ ከከም ድሌትካ ክትገብር ትኽእል ኢኻ መርዓ። ግን ቀንዲ እቶም መሰረት ዝበሃሉ ኣዕኑድ ናይ ስርዓተ መርዓ ኣለዉ። ቀብሪ ክትገብር ከለኻ ከምኡ፣ ኮታ ዝኾነ ማሕበራዊ ህይወት ኣብቲ ሕግታት እንዳባ ዘስፈሮ ዓንቀፃት ተመርኪሱ እዩ ዝትግበር። ከምኡ ናይ ኣብ እንታይ ናይ ሎጎ ጨዋዴ ዝረኣኹዋ ብዛዕባ ቤተክርስትያናት እንታይ ዓይነት ኣገልግሎት ክረኽባ ኣለወን ካብቲ ማሕበረሰብ ዝብል ርእሱ ዝኸኣለ ቅጥዕታት ኣለዎ። መማህራን ከምኡ ቤት ትምህርትታት እንታይ ዓይነት ኣገልግሎት ክረኽባ ኣለወን ዝብል ሕቶታት ኩሉ ይምልስ ማለት እዩ። ስለዚ በቲልካ በቲልካ ሲ ሓደ ስሩዕ ዝኾንካ ኣፍራይ ዝኾንካ ሰብ ኮንካ ንክትዓቢ እዩ ዝሕግዝ። ናይ ሕብረተሰብ ብዘየገድስ እቲ ዓንዲ ማእኸል ትርጉም ናይ ሕግታት እንዳባ ሓደ ሰብ ኣፍራይ ዜጋ ኮይኑ፣ ሓጋዚ ዜጋ ኮይኑ፣ ምዕቡል ዜጋ ኮይኑ ንክቕፅል፣ ሕብረተሰብ ከዓ ንክቕፅል ዝምዕድን ዝምህርን እንታይ ክትብሎ ትኽእል ኢኻ እቲ ስርዓታት ማለት እዩ። መቕፅዒ ጥራሕ ኣይኮነን፣ ስርዓታት ቀፃልነት ንክህልዎም ዘውሕስ እውን እዩ ማለት እዩ። ሕጂ ኣብ ስድራ ቤት ከም መሰረት ምዕባለ ናይ ሓንቲ ሕብረተሰብ ካብ ስድራ እያ ትጅምር እንድሕር ብቐንዱ እኹልን ኣፍራይን ሓይሊ ሰብ ክህሉ ኣለዎ። ተፈጥራዊ ፀጋታት፣ ማሕበራዊ ፀጋታት፣ ባህላዊ ምዕባለ፣ ፍትሓውያን ፖለቲካዊ ትካላት ንክህሉ ብምሉኡ ዝገብር እቲ ሕግታት እንዳባ እዩ ማለት እዩ። ኣብ ደረጃ ስድራ ቤት እንድሕር ርኢና፣ ከምቲ ኣበው ዝምስልዎ ቆልዓ ብንእሱ ገረብ ብርሑሱ ይበሃል እሞ፣ እቲ ቆልዓ ካብ ዝውለድ ጀሚሩ፣ ከም ዝበልኩም ዓንተይ፣ እቲ ሕጊ እንዳባ ናይ ገሊኡ ሕብረተሰባት ብህፃን ጀሚሩ እዩ ዝኸፍት እቲ ዓንቀፃት ማለት እዩ። ቆልዓ ተወሊዱ ስጋብ ዝዓቢ፣ ስጋብ ሓዳሩ ዝወፅእ፣ እንታይ እንታይ ዓይነት ክንክን ክግበረሉ ከም ዘለዎ ብዝተፈላለየ መንገዲ ትመሃር ማለት እዩ። ካብኡ ኣፍራይን ጥቅውን ዝኾነ ሕብረተሰብ ኣብ ስድራ ቤት ከም ዝህነፅ እቲ ሕጊ እንዳባ ቀፃሊ የመልክተልና እዩ ማለት እዩ። ስድራ ቤት ብመውስቦ ኣደን ኣቦን ተመስሪታ፣ ካብኦም ዝተወልዱ ቆልዑ ከዓ ምስቶም ብቐረባ ዝዛመዱ ስድራ ቤታቶም እኩብ ማይ ቤት ይፈጥር። ካብቲ ማይ ቤት ሽዑ ናብ ዓዲ እንዳበልና ንኸይድ ማለት እዩ። እንተኾነ ቆልዓ ኩሉ ግዜ ሰንትራል ዝኾነ ሮል ኣለዎ፣ ዋላ ኣብቲ ሕጊ እንዳባ። ቆልዓ ኣብ ዝኸድካ ከይድካ ሕብረተሰብ ኩሉ ኣቦኡ ኩሉ ኣዲኡ እዩ ዝበሃል። ንቆልዓ ዝብድል ኣዝዩ ኣዝዩ ፅዩፍ ዝኾነ ተግባር ከም ዝገበረ ተወሲዱ እዩ ዝረኣይ ማለት እዩ፣ ዳርጋ ኣብ ኩሉ ሕብረተሰባት። ስለዚ እታ ስድራ ቤት ሓላፍነት ኣለዋ፣ እቲ ዓዲ ከዓ ሓላፍነት ኣለዎ፣ ብዓብዩ ከዓ እቲ ከባቢ ሓላፍነት ኣለዎ። እቲ ቆልዓ ተወሊዱ ብግቡእ ዓብዩ ፕሮዳክቲቭ ንክኸውን ኩሉ ሰብ ነናቱ ተራ እዩ ዝፃወት። እታ ስድራ ቤት ስነ ስርዓት ትምህሮ፣ ነቲ ውላድ ስነ ምግባር ትምህሮ፣ ካብቲ ዝተወርሰ ባህላዊ ውርሻታት እውን ይወርስ። ከምኡ እንዳበለ እንዳዓበየ እንዳዓበየ ይኸይድ እሞ ኣብ ደረጃ ኣብ ዝበፅሓሉ እዋን ከዓ ነቲ ሕብረተሰብ ብከምኡ እንዳተወራረሰ ንክኸይድ ይሕግዝ ማለት እዩ። ስለዚ ሓደ ብቑዕ ሰብ ምህናፅ ኣብ ስድራ ቤት ዳ ይጀምር እምበር ኩለ መዳያዊ ብቕዓቱ ብብዙሕ ባእታታት እዩ ዝፅሎ። ብዓዲ፣ ብኣብያተ እምነት፣ ብሃይማኖታዊ ትካላት፣ እንታይ ትብሎ፣ ትምህርቲ፣ ቤት ትምህርትታት፣ መሓዙት፣ ፒር እንታይ ሽሙ ንብሎ ማለት እዩ። እዞም ኩሎም ትካላት እዚኦም ስቕ ኢሎም ዝበቆሉ ይኮኑ። እቲ ሕጊ እንዳባ ከም ማእኸል ዓንዲ ናይቲ ሕብረተሰብ ስለ ዝወስዶ ኩሉ ግዜ እንዳተኸላኸለ ብዝተኻእለ መጠን እንዳማዕበለ እቲ ሕብረተሰብ ስርዓት ሃልይዎ፣ ስነ ምግባር ሃልይዎ፣ ባህልታቱ ዓቂቡ ናይ ምኻድ ክእለት ሃልይዎ፣ እዚ ንብሎ ዘለና ክብርታት ክወርስ ይሕግዝ ማለት እዩ። ብሓፈሽኡ እቲ ክብሎ ዝደለኹ እንታይ እዩ፣ ሕጊ እንዳባሲ ከም set of guidelines ኢልካ rules ኣይኮነን። ንኹሉ ግምት ዘእተወ እዩ። ከከም ከባቢ ገሊኡ መቕፅዒ ሕግታት ንብሎ ኣብ ገሊኡ ከባቢታት ዘይትግበር ክኸውን ይኽእል እዩ። ኣብ ካልኦት ቦታታት ግን ኣገዳሲ ክኸውን ይኽእል እዩ። ምክንያቱ ብመጓሰ ዝነብርን ብሕርሻ ዝነብርን ሕብረተሰብ ኩሉ ሓደ ዓይነት መነባብሮ ኣለዎ ማለት ስለ ዘይኮነ በብዘገልግሎ ቦታታት እቲ ሕጊ እንዳባ ኣዝዩ ማእከል እዩ። ማእከል ናይ ኩሎም ዳርጋ ብውሽጦም ንክፈልጥዎ ብውሽጦም ንክለልይዎ ይድረኹ እዮም ማለት እዩ። ብዘይ ፅሑፍ ካብ ቃል ናብ ቃል እናተወርሰ ንክኸይድ። ብዙሕ ግዜ እቶም ናእሽቱ ኣብ ግዜ ባይቶ ድዩ ዳንነት ድዩ ገለ ክግበር ከሎ ኩሉ ግዜ ካብቲ ባይቶ ኣይጠፍኡን እዮም። ክሰምዑ ክመሃሩ ስለ ዘለዎም ማለት እዩ። ብኸምኡ ነቲ ሕብረተሰብ ኣዝዩ መኣዝኑ ዘትሕዝ፣ ነውርን ዘይነውርን ዘፍልጥ፣ ንቡርን ዘይንቡርን ዝምህር፣ ሓፈሻዊ ዝኾነ እንታይ ክትብሎ እዩ፣ መኣዝን እዩ። በቃ እምነ ኩርናዕ ናይቲ ሕብረተሰብ እዩ ክበሃል ይከኣል ማለት እዩ። ንምንታይ ደኣሎም ገዛእቲ ነዚ ሕግታት እዚ ንኸይምዕብል ደልዮሞ ወይ ንኸይሰርሕ ደልዮሞ? እቲ ህዝቢ ብኸምኡ ንኸይቅፅል ንምንታይ እዩ ተደልዩ ንዝብል ሕቶ፣ ምክንያቱ ገዛእቲ ንክቆፃፀሩ ስለ ዝኾነ ድልየቶም። ክትቆፃፀሮ እንድሕር ኮንካ ሓደ ሕብረተሰብ ነቲ ንሱ ናተይ ዝብሎ ትካላቱ ክተፍርሶ ኣለካ። ሓደ ካብኦም እቶም ሕግታት እንዳባ ንብሎም እዮም። ብቐፃሊ እንዳተሃርሙ እዮም ክኸዱ ፀኒሖም። ጥልያን እኳ ሕሹ ቁሩብ ካብኡ ናብኡ ገሊኦም ምሁራት ጥልያን ነቲ ሕግታት ሰኒዶም ብፅሑፍ ከም ዝወፅእ እውን ክገብሩ ሓጊዞም ማለት እዩ። ካብኡ ተሪፉ ግን ዳርጋ መብዛሕትኦም ናይ ኢትዮጵያ በሎም ናይ ጥልያን በሎም ወላ እዚ ሕጂ ዘሎ ስርዓት እውን እዚ ሕግታት እዚ ንክድንፍዕን ንክዓብን ድሌት የብሉን። ምክንያቱ መሰረት ናይቲ ሕብረተሰብ ስለ ዝኾነ እቲ ሕብረተሰብ መሰረቱ እንድሕር ዘይተሃሪሙ ክትቆፃፀሮ ኣይትኽእልን ኢኻ። ሙሉእ ሙሉእ ምቁፅፃር ኣብሶሉት ኮንትሮል ክህልወካ ኣይክእልን እዩ ዝብል እምነት ኣለዎ ኢለ ይግምት ማለት እዩ። ብሓፈሽኡ ካብ ስርዓታት ስድራ ቤት ጀሚርካ ስጋብ ሃገር ዝዝርጋሕ ክብርታት ኣብዚ ሕግታት እንዳባ ኢና ንረኽቦ፣ በብዓውዱ ማለት እዩ። እዚ ከዓ ክነደንፍዖን ክነዕብዮን እዩ ዝግባእ ንሓዋሩ። እዚ ማለት ግን ብዙሓት እንታይ ይብሉ፣ እሞ ሕጂ ተመሊስና በቲ ናይ 19 ክፍለ ዘበን ሕግታት ንዳነ ብኡ ንንበር ዲኹም ትብሉ ዘለኹም፣ ቅዋም ይትረፈና ዲኹም ትብሉ ዘለኹም ዝብል ርእይቶታት እዮም ምፅኦም። ከምኡ ማለት ኣይኮነን። ቅዋም ክህልወካ ፅቡቅ እዩ፣ ግን ወላ ቅዋም እንተሃለወካ ነቲ ክብርታትካ ዘንፀባርቕ ቅዋም እዩ ክኸውን ዘሎ። ሕግታት እንዳባ መሰረት ደርቢኻ ካልእ ሓድሽ ሕጊ ክትተክል ኣይትኽእልን ኢኻ። እቲ ሕብረተሰብ ዘይርድኦ ሕጊ እንድሕር ኮይኑ ግብራውነቱ እውን ትርጉም ኣይህልዎን። ኣብ ብዙሕ ብሰውራ ዝሓለፈ ሃገራት እውን ርኢና ኢና። ናይ በዓል ሞዛምቢክ ተመክሮ ኣሎ፣ ናይ በዓል ኣንጎላ ኣሎ። ሕጂ ኩሉ ግዜ ብፍላይ እተን ናይ ፖርቹጋል ግዝኣታት ዝነበራ ኣዝዩ ሃሳይ ስለ ዝነበረ እቲ ኣጋዛዝአን እቲ ሕብረተሰብ መነባብሩ እቲ ንቡርን ዘይንቡርን ክሳብ ዝጠፍኦ ይገብሮ ማለት እዩ። ስለዚ ሕግታት እንዳባ ምህላው ማለት ቅዋም ኣይሃልወና ማለት ኣይኮነን። ግን እቲ ቅዋም ክንሰርዕ ከለና ሲ ነቲ ክብርታትና ዘንፀባርቕ ክኸውን ኣለዎ። ሞዴል ካብ ካልእ ኣምፂኻ ስኢልካ ትተኽሎ ዘይኮነስ እቲ ክብርታት ናይቲ ሕብረተሰብ ሒዙ ዝኸይድ እንድሕር ኮይኑ ኩሉ ክረዳድኣሉ ይኽእል እዩ። ሰውራ ለውጢ እዩ ገዛ ርእሱ። ግን ለውጢ ብሰውራ ዘምፀኻዮ ለውጢ ነቲ ሕብረተሰብ ሓቂፉ ዘይከይድ እንድሕር ኮይኑ ውፅኢቱ ኔጌቲቭ እዩ ክኸውን። እንታይ ማለት እየ? ሰውራ ተኻይዱ ናፅነት ክንገብር ክነምፅእ ኢና ተባሂሉ ገድሊ ተኻይዱ መጨረሽኡ ናጽነት መጺኡ ግን እቲ ገድሊ ዘምጸ ሕብረተሰብ ነቲ ክብርታት ናይቲ ሕብረተሰብ ኣብቲ ጫማ ናይ ሕብረተሰቡ እዩ ክምለስ ነይርዎ። ንሱ ኣይተገብረን። ናይ ገዛእ ርእሱ ጫለላ ዝኾነ ዓይነት ኣካይዳ ክኸይድ ስለ ዝፈተነ እቲ ንብሎ ዘለና ክብርታት እውን እንዳተሃርመ ክመጽእ ጀሚሩ። ምዝንጣል መጺኡ። ኣብ መብዛሕትኦም እቶም ሕግታት እንዳባ ትርእይዎም ምዝንጣል ንሓደ ሰብ ኣዝዩ ነውሪ እዩ፣ ክፋእ እዩ። ንሓደ ካህን ንሓደ መምህር ኣታ ገለ ኢልካ ክትዘናጥሎ ከለኻ ኣዝዩ ከቢድ ማህረምቲ እዩ። ስለዚ እቲ ምዝንጣል ዝመጽእ ኩሉ ግዜ እንታይ እዩ? ንስኻ ነቲ ክብርታትካ ከይረኣኻዮ ብናትካ ስለ ትኸይድ ዘለኻ ኣብ ከምኡታት ጌጋታት ክትወድቕ ትኽእል። ብሓፈሽኡ እዚኦም ሕግታት እንዳባ ተመሊስና ከም ሕብረተሰብ ክንድህስሶም ዝግብኣናን ንሕብረተሰብና ብግቡእ ክንርድኦ ታሪኹን መነባብሮኡን ክንርድኦ እንድሕር ኮይንና ከዓ በብሓደ ነዞም ክብርታት እዚኦም መሊስና ዳህሲስና ርኢና ብዝተኻእለ መጠን ኣብ ኩሉ ትካላት ናይ ሃገር ክነሳትፎም ክንክእል ኣለና በሃላይ ኣነ ብናተይ ርእይቶ። ሓደ ቅርዑይ ዘይኮነ ስድራ ቤት፣ ኣብ ንቡር ኩነታት ዘይነብር ስድራ ቤት ኣፍራይ ዝኾነ ዜጋ ከፍርየልካ ኣይክእልን እዩ። እዚ ክኸውን ጸኒሑ ኣብ ኤርትራ ክንሪኦ እንድሕር ኮይንና እቲ መንእሰይ በቲ እንዳቦኡ በቲ እንዳ መነባብርኡ ክንዲ ዝዓቢ በብእዋኑ እቲ መንግስቲ ናብ ዝደለዮ እንዳሰደደ ውትድርና ናብ ውትድርና ካብ ውትድርና ናብ ውትድርና እናበለ እቲ ክብርታት ከይወረሰ ክኸይድ ጸኒሑ። ከም ውጽኢቱ ከዓ እዚ ንሪኦ ዘለና እዩ። ማለት ንዕኡ ብዙሕ ምግላጽ ኣየድልየንን እዩ፣ ንሪኦ ንነብሮ ስለ ዘለና ማለት እዩ። ስለዚ ክብርታትና ክምለስ፣ ናብ ንቡር ክንምለስ፣ እቲ ንቡር ዝነበረ ብስርዓት ዝኸይድ ዝነበረ ሕግታት ዘቆመ ሕብረተሰብ ተመሊስና ክንደስሶ ኣገዳሲ ኮይኑ ይስምዓኒ። ብዙሕ ክበሃል ይከኣል እዩ ብዚ ርእስቲ እዚ፣ ብዛዕባ ቆልዑት፣ ብዛዕባ ቤት ትምህርቲ፣ ብዛዕባ መቃብር፣ ብዛዕባ ኩሉ ኣመልኪቱ ዝዛረብ ሕግታት ስለ ዝኾነ በብሓደ ብዝርዝር ክንከዶ እንድሕር ኮይና ግዜ ከድልየና እዩ፣ ነዊሕ እዩ፣ ገፊሕ እዩ። ግን ብሓፈሽኡ እዚ መንነትና ከም ኤርትራውያን፣ ኣነ ኤርትራዊ እየ፣ ከምዚ እየ፣ ከምዚ እየ ኢልካ ክትምክሓሉ ዝኽእል መንነት ኩሉ ግዜ ኣብቲ ክብርታት ናይቲ ሕብረተሰብ ተሰኒዱ ዝወረስካዮ ስለ ዝኾነ፣ እቲ ዝወረስካዮ ንድሕሪት ንቕድሚት ክትሕልፎ ክተውርሶ ከዓኒ ብግቡእ ክርዳእካ ስለ ዘለዎ፣ መሰረት ናይ ርድኢትና ከዓ እዞም ሕግታት እንዳባ ንብሎም ዘለና ወሰንቲ ስለ ዝኾኑ ኢና ከም ኣርእስቲ ልዒልና ንዛረበሎም ዘለና። እንዳተጓሰዩ ክኸዱ ጸኒሖም። መብዛሕትኡ ወላ ካባይ ጀሚርካ እቲ ድሒርና ኢና ክንርድኦም ጀሚርና። እንታይ እዮም እዞም ሕግታት፣ ከመይ እዮም ዝሰርሑ ኢልና ክንዕዘቦም ዝጀመርና ድሒርና ኢና። ምስ ረኣኻዮ፣ ከምቲ ብቐዳማይ እውን ጃጅ ሃብተኣብ ዝብሎ ዝነበረ፣ ምስ ረኣኻዮ ናይ ኩሉ መፍትሓት ኮይኖም ዝጸንሑኻ። ብዛዕባ ናይ ወንጀል መቕጻዕትታት እንታይ ክንገብር ኢና ኢልና ንጭነቕ ነርና፣ ኣብኡ ረኺብናዮ ይብል ነይሩ ጃጅ ሃብተኣብ ብቐዳማይ። ስለዚ እንድሕር ዳ ተመሊስና ዳህሲስናዮ፣ እቶም ክጽረቡ ዘለዎም ዘየገድሱና እንድሕር ኮይኖም ከም ሕብረተሰብ ክነልግሶም ንኽእል ኢና። እንድሕር ዳ ዘገድሱና ኮይኖም ግን ዓቂብናዮም ክንከይድ፣ ከምቲ ዝወረስናዮ እንዳወረስና ከዓ ክንከይድ ኣገዳሲ ኮይኑ ይስምዓኒ። ብሓፈሽኡ እቲኦም ክብርታት ዝብሎም ዘለኹ ኣብ ቁጠባ ይንጸባረቑ እዮም፣ ኣብ ባህሊ ይንጸባረቑ እዮም፣ ኣብ እንታይ ትብሎ፣ ኣብ ማሕበራዊ ህይወት ይንጸባረቑ እዮም። ኣብ ኩሉ ዓውድታት ዘለዉ ክብርታት እዮም። በብሓንቲ እዚኣ ናይ ኩሎም ገለ ኢልና ሕጂ ክንዝርዝሮ ስለ ዝጽግመኒ እዩ ብሓፈሽኡ ብድብድቡ ዝኸዶ ዘለኹ። ምናልባት ሕቶን መልስን ድሕር ኣለዉ እውን ክነስፍሖም ክነዕምቖም ንኽእል ኢና። ብወገነይ ግን እቲኦም ሕግታት እንዳባ ንብሎም ዘለና ክብርታት ናይ ህዝቢ፣ ክብርታት ናይ ውልቀ ሰብ፣ ክብርታት ናይ ትካላት ብምልኦም ዘውሕሱ ስለ ዝኾኑ ተመሊስና ክንሪኦም፣ ተመሊስና ክንድህስሶም፣ ብዝተኻእለ መጠን ከኣ እቶም ከገልግሉና ዝኽእሉ ኣብ ግብሪ ክነውዕሎም ይግብኣና እዩ። ብፍላይ እተን ቀንዲ ትካላት ዝበሃላ ናይ ሕብረተሰብ፣ መሳጊድ ይኹና ቤተክርስትያናት፣ ቤተ እምነታት ማለት እዩ፣ ቤት ትምህርትታት፣ ከምኡ እውን እታ ዓዲ፣ እታ ባይቶ፣ እዚአን ኩለን ትካላት እዚአን ተመሊስና ክንድህስሰንን ተመሊስና ክንሪአንን፣ ሕብረተሰብና ብኸመይ እዩ ኣቑምወን ጸኒሑ፣ ብኸመይ እዩ ክቕጽል ጸኒሑ ዝብል ሕቶታት ክንምልስን እዚኦም ሕግታት እንዳባ ኣገደስቲ እዮም። ብዙሕ ኣርእስትታት እዮም ዝለዓሉ እቶም ሕግታት እንዳባ። ከምዚ ኣብቲ መውፅኢ ናይዛ ሓንቲ ሕጊ ዝረኣናዮ ቴብል ኦፍ ኮንተንትስ ኣብኡ ኣቐሚጠልኩም ዘለኹ። ብምሉእ እቲ ጉዳያት ክትሪኦ ከለኻ ሲ ይገርመካ እዩ። ከመይ ኢሎም ሓሲቦም እውን ትብል ኢኻ። ገሊኡ ከመይ ኢሎም ስጋብ ከምኡስ ተራቒቖም፣ ከመይ ኢሎም ብዛዕባ እዚ ትብሎ ደቀቕቲ ነገራት ኣሎ። ስለዚ ብርእይቶይ ሕግታት እንዳባ ዓንዲ ማእኸል ናይ ክብርታት ህዝቢ ኤርትራ ምዃኖም ደጊምና ክነስምረሉ ይግባእ። ክብርታትና ከዓ መሚና ክነለሊ፣ ነቲ ሃገራዊ ክብርታት ንብሎ እውን ክንዕቅቦን ክነደንፍዖን፣ ቅዋም ክንሰርሕ እንድሕር ኮይና ሕጂ እውን ነዚኦም ክብርታት እዚኦም ዘማልእ ቅዋም ክኸውን ኣለዎ እምበር ሞዴል ናይ ፓርላመንተሪ ናይ ፕሬዚደንሻል ታሽሙ ኢልና ጥራሕ ክንከይድ ኣይግባእን እዩ ዝብል ርእይቶ እዩ ዘለኒ። ታንክ ዩ። ምናልባት ሓፈሻዊ ዝኾነ እዩ እቲ ሒዘ ዝመፃኹ ሓሳባት፣ ግን ክነዕምቆ ንኽእል ኢና እቲ ሕቶን መልስን። ታንክ ዩ። እሺ፣ የቐንየልና ዶክተር ሙሴ። መካትዒ ዝኸውን ኣቕሪቡልና ኣሎ ዶክተር ሙሴ። ገለገለ ካብኡ ንምዝኽኻር፣ ኣብዚ ሕጊ እንዳባና ክንርኢ እንተ ደኣ ኮይንና ሓድነት ዘረጋግጽ፣ ሓቦን ኒሕን ዝሃንጽ፣ መኣዝን ዘትሕዝ፣ መንነትካ ዘርኢ ኮይኑ፣ ኣብቲ ናይ ሓባር ከኣ ሓባራዊ ስነ ምግባር፣ ድልዱል ማሕበራዊ ሰረት፣ ያታን ወግዕን ብስርዓት ዘምህር እዩ። ነውሪ ኣብ ዝኾነሉ፣ ነውርን ዘይነውርን እውን ፈልዩ ዘርኢ እዩ። ገለ ካብቶም ነውርታት ከኣ ዘይናትካ ምድላይ፣ ዓበይቲ ዘይምኽባር፣ መራሕቲ እምነታት ወይ ከኣ ሽማግለታት ዘይምኽባር፣ መሬትካ እውን ኣሕሊፍካ ዘይምሃብ ማለት እዩ። ስለዚ ህዝብና ብሕርሻን ብመጓሰን ዝነብር እዩ። ከከምቲ መነባብርኡ ከኣ ናቱ ሕግታት እንዳባ ኣለዎ። እዚ ተኸቢሩ ክኸይድ ማለት እዩ። ብፍላይ ስድራ ቤት እትብል ኣተኲሩ ኣቕሪብዋ ዶክተር። ስድራ ቤት እታ እተፍሪ፣ ወለዶታት እተፍሪ ማለት እዩ። እተፍሪ ጥራሕ ዘይኮነትስ ደቃ እውን እትሃንጽ ትካል እያ። ብቁጠባ እውን እንተኾነ ብፍላይ ከም ሃገርና ዝኣመሰለ ኣብ ቁጠባ ዓብዪ ኣስተዋፅኦ ኣለዋ ሓንቲ ስድራ ቤት። ስድራ ቤት ዘፍረየቶ እዩ ዕዳጋታት ጠስሚ እኽሊ ክሽየጥ ዝኸይድ ንሪኦ ማለት እዩ። ካብቲ ካብ ኢድካ ናብ ኣፍካ ዝግበር ማሕረስ እታ ስድራ ቤት ባዕላ ዘፍረየቶ ዓቢ ተራ ኣለዋ ማለት እዩ። ስለዚ ግን ንምንታይ እዩ እዚ ሕጊ እንዳባና ሸለል ዝበሃል? ብፍላይ እቶም ጸላእቲ ነዚ ጉዳይ እዚ ዝሃርምዎ ዝበሃል ናይቲ ሕብረተሰብና ናተይ ኢሉ ዝኣምኖ ናቱ እንተሕዲግካዮ መሊኽካዮ ኣለኻ ማለት ስለ ዝስምዕ ንኽመልክዎ ኢሎም ዝገብርዎ ወስታታት እዩ ማለት እዩ። ድሕሪ ሰውራ እውን እንተኾነ ብምዕቡል ደረጃ ነቲ ሕግታት እንዳባ ብግቡእ ስለ ዘይምትሓዙ ምንኣኣሱ ይረአ፣ ምድፍፋር እውን ይረአ። ብኽብሪ ክትጽውዖም ዝግብኣካ ኣሕስር ኣቢልካ ምጽዋዕ ይረአ። ስለዚ ብፍላይ እቶም ቤት እምነታት ይኹኑ ወላ ቤት ትምህርትታት ካልእ ኮታ ትምህርቲ ንረኽበሉ ነገር እዚኦም ክኽበሩ ከም ዘለዎም፣ ዝተረፈ እዚ ሕጊ እንዳባና ኣብ ቁጠባውን ባህላውን ማሕበራውን ዓቢ ተራ ኣለዎ። በብግዚኡ ምስ ግዚኡ እንዳማዕበለን እንዳዓበየን ዝኸይድ ምስ ሃገራዊ ስርዓት ወይ ሕጊ ከዓ ተዛሚዱ ይኸይድ። ወላ ቅዋም እውን እንተለና እዚ ቅዋም እዚ ነቲ ድልየትን ተረድኦን ኩነታት ናይ ሕብረተሰብናን ዝሓዘ ክኸውን ስለ ዝግባእ ኣብኡ እውን ከነእትወሉ እንኽእል ኣገባብ እውን ክረአ ኣለዎ። በዚ መሰረት እዚ እቲ ሕብረተሰብና ሓድነቱ ኣረጋጊፁ ሞራሉ ሓፍ ኢሉ ብዝለዓለ ወኒ ክግስግሰሉ ዝኽእል ኩነታት እዩ ዝብል ብሕፅር ዝበለ ሂቡና ኣሎ እሞ ብጣዕሚ ነመስግን። ሕጂ ክቡራት ተሳተፍቲ፣ ክሳብ ሕጂ ተፀሚምኩም ፅን ኢልኩም ሰሚዕኩምና። ሕጂ ከዓ ኣብዚ ቀሪቡ ዘሎ ጉዳይ ዘለኩም ብሕቶ መልክዕ ድዩ፣ ብርእይቶ ምውሳኽ ድዩ፣ መብርሂ ምሃብ ድዩ፣ ናባኹም ዕድል ንኸፍት። ኢድ ብምልዓል ስራሕና ንጀምር ንምባል እዩ እሞ የቐንየለይ፣ ወዲአ ኣለኹ። እስማዒል ኢዱ ሓፍ ኣቢሉ ኣሎ። Thank you very much እስማዒል፣ ናባኻ። ናይ እስማዒል የርኢ መስለኒ ዶ ሓቀይ? ኣሚት ግበራ እስማዒል። ኦ ሶሪ፣ ኣይገበርኩዋ እንዴ። ናው ሰላም፣ መጀመርያ ከመይ ቀኒኹም? መርሓባ። Well, ዶክተር ሙሴ, thank you very much, very fascinating. ካብ ኩሉ ኣነ ዝፅበዮ ዝነበርኩ ሲ ኩሉ ግዜ ንሕና ክንዛረብ ከለና ንቅድሚት ንፊውቸር ኢና ንጥምት። እሱ ከዓ ዝነበረና ድሕረ ባይታ ምስ ዝመፅእ ዘሎ ሕብረተሰብ ከናብር ዝኽእል ካብ ኮሚዩናል ህይወት ወይ ከዓ ናይ ውሱን ማሕበራዊ ህይወት ናይ ሓባር እቲ ዳይቨርሲቲ ሓዋዊሱ ክኸይድ ዘለዎ ኣብ ክሊ ኔሽን ስቴት ኢና ንሓስብ። ያኒ ከምኡ ኢና ክንሓስብ ዘለና። ኣብኡ ከይኮን ኩሉ ንገብሮ መፅናዕትታት ድዩ ዋላ ገለ እቲ ዝነበረ ፕሪዘርቭ ንምግባር ዘይኮነስ ካብኡ ፕሪዘርቭድ ክኸውን ዘለዎ እሞኒ ምስቲ ኔሽን ስቴት እሞ እቲ ዳይቨርሲቲስ ንኩሉ ያኒ ከም ናይ ሓባር ረቋሒታት ዝኾነ ቫልዩስ ከመይ ይወፅእ እዩ እቲ ቀንዲ ጠመተ ክህልዎ ዘለዎ፣ ያኒ ክንጥምቶ ዘለና ንሱ እዩ። ጠብዓን ኩሉ ግዜ ካብ ግዜ ናብ ግዜ ታሪክ እውን እንተሪእና ዋላ ሃይማኖታት ከማን ክጅምር ከሎ ምስቲ ቅድሚኡ ዝነበረ እናተዓረቐን እናተዋሰበን እዩ ከይዱ። ያኒ ንኣብነት እስልምና ምስ መፀ እቲ ያታዊ ኣነባብራ ዝነበረ የግድ ምስኡ ክተዓረቕ ኣለዎ። ክርስትና እውን እንተኾነ ብኸምኡ እዩ፣ ኣብ ነናቱ ተኣሽሚታት ኣለዎ። ያኒ ግን እዚ ኣነ ፅቡቕ ነጥብታት ኮይነ ዝሃልክዎ ምንጪ ናይ ፓትሪዮቲዝም ምዃኑ ጠቒሱ ዶክተር ሙሴ። ንኣብነት እቲ ዘለካ መናበሪኻ መሬት ስለ ዝኾነ ነቲ መሬት ናይ ምሕላውን ንዕኡ ፕሪዘርቭ ናይ ምግባርን እቲ ኤለመንት ናይ ወይ ከዓ ፍረ ናይ ፓትሪዮቲዝም ኣብኡ ይረኣይ ከም ዝነበረ ገሊፁ፣ ያኒ which is very important። ያኒ ስለዚ እዚ ተኸታቲ ቫልዩስ በቃ በዚ ምዕቡል ዝኾነ ክሊ ኔሽን ስቴት ያኒ ንዜጋ ክሃንፅ ዝኽእል ቫልዩስ ብኸመይ ጌርካ ክጥርነፍ ይከኣል እዩ እቲ መልእኽቲ። ያኒ ንኣብነት ዕቁባዝጊ እውን ጠቕሶ ዝነበረ ኣብቲ ታጅሙ ሞራሊቲ፣ ካልቸር፣ ዘይሩ ዘይሩ it is human worth። ያኒ ኩሉ እቲ ኩሉ ንብሎ ዋላ ሕግታት ይኹን ዋላ ሞደርን ኮንስቲቱሽን ይኹን ዋላ ባህላዊ ሕግታት ይኹን ኣብቲ ማእኸሉ ዘሎ the core is the human worth, human worth። ንኣብነት ናይ ቻይልድ ራይት ብኸመይ ኣገባብ እዩ ንኣብነት ጠመተ ተዋሂብዎ ኣብቲ ከም ሳምፕል ኢሉ ኣቐሚጥዎ ዝነበረ ዶክተር ሙሴ ናይ ሕግና ተገለባ ማለት እዩ መሰለኒ። ያኒ ንሱ ሕጂ ንኣብነት እቲ ሂውማን ወርዝ እንታይ ማለት እዩ? ንሱ እቲ ቀንዲ ቫልዩ ናይ ናቱ፣ ያኒ ንሱ ተዘየልዩ ዘይምክብባር የለን። ያኒ ምናልባት ግን ሕጂ ኩሉ ግዜ ኣነ ዝዛረበላ ኣላ ብሕልፊ ምስ ዕቁባዝጊ ገለ ከማን ኣብዚ ሓንሳብ ነዊሕ ግዜ ብሓንሳብ ስለ ዝተቓለስና ሓደ ነገር ኩሉ ግዜ ንዛረበሉ ነይሩ። ንኣብነት ኒሕ ትበሃል ነገር ኣላ። ንኣብነት ሕጂ ኒሕ ሲ ሕጂ እውን ተጠቒሳ ነይራ፣ ሎም እውን ተጠቒሳ። ኣብዚ ግዜ እዚ ሕጂ ንኸዶ ዘለና ንኣብነት ሪጂዲቲ ናይ ኣተሓሳስባ፣ ሪጂዲቲ ናይ ገለ ሓንቲ ግዜ ገለ ተባሂልካስ ኒሕ ስለ ዝኾነካ ወይ ከዓ ሰብ እንታይ ክብል እዩ ክልተ ግዜ ዶ ተኣሽሙ ክብል ናይ ኣተሓሳስባ ፍሌክሲቢሊቲ ክዓጽ እውን ይኽእል እዩ። ንኣብነት እዚ እቲ ክምመ ዘለዎ ማለት እዩ። ከም ኤግዛምፕል ወይ ከዓ ከም ኣብነት ክንወስዶ እንተኾይንና። ስለዚ በቃ ተቐጠቓሊሉ ኣብዚ ሞደርን ኮንስቲቱሽናሊዝም ዝሓለፈ ሰሙን እውን ተጠቒሱ ነይሩ። ብኸመይ ኣገባብ እዩ ክኣቱ ዝኽእል እዚ ማለት እቲ ኣብ ቅድሚት ክጸንሓካ ዘለዎ ሕቶ። እዚ ከዓ እቲ ሲቪክ ሎው ማለት እዩ። ኣብቲ ሲቪክ ሎው ብኸመይ ገይሩ ይተኣታቶ እዚ ሓባር ረቋሒታት ዶክተር ሙሴ ዘሰቃቅሶ ነበረ። ሰብ ክፈላለ ዘይክእል ከም ሂዩማን ቢንግ መሰል ናይ ችልድረን፣ መሰል ናይ እንስሳታት፣ ናይ ኒሒኒ ሃገርካ ምክልኻል፣ እዚታት ኩሉ ኣብቲ ሲቪክ ሎ ብኸመይ ገይሩ ብኸመይ ኣገባብ እዩ ክኸውን ይኽእል ወይ ከዓ ክተኣታቶ ይኽእል እዩ እቲ ቅድመና ዘሎ። ስለዚ ሕጂ ምናልባት ሞር ኩላህና ኣብዚ ዳይሬክትሊ ንዶክተር ሙሴ ዘይኮነ ንኩላህና ሕቶ ከቕርብ። ሕጂ ባጋሲ ኣብዚ ብዙሕነት ኣብ ቅድሚት ገይርካ